ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤረ ቲቪ? ርሑስ በዓል መስቀል ንመላእ ህዝቢ ኤርትራ፣ ብፍላይ ድማ ንምእመናን ክርስትና እናተመነና፣ ንሎሚ ሰሉስ 27 መስከረም ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ተስፋልደት መብራህቱ እየ። ብቐንዲ ነጥብታቱ ድማ ይፍልም። በዓል መስቀል ኣብ መላእ ሃገር ብኽብ ዝበለ ማዕርግ ተኸቢሩ። ሚኒስተር ዑስማን ሳልሕ ኣብ ዓመታዊ ጉባኤ ሓፈሻዊ ባይቶ ሕቡራት ሃገራት መደረ ኣስሚዑ። ኣብ ዞባ ዓንሰባ ዲጋታት ኣዋህሊለንኦ ዘለዋ ማይ ብውሕሉል ኣገባብ ኣብ ጥቕሚ ክውዕል መዘኻኸሪ ቀሪቡ። ኣብ ኢጣልያ ኣብ ዝተኻየደ ምርጫ መራሒት ሕሉፍ የማናዊ ሰልፊ ሕውነት ጆርጅያ ሜሎኒ ተዓዊታ። ኣብ ጀርመን መስመር ባህርያዊ ጋዝ ኖርድ ስትሪም 2 ኣገልግሎት ክጅምር ዝጽውዕ ሰልፊ ተኻይዱ። ኣብ ሶርያ ጸጥታውን ወታደራውን ቅልውላው ዘኸተሎ መሰረታዊ ሕጽረታት ህዝቢ ንሕማም ሸሮኽ ተቓሊዑ። በዓል መስቀል ሎሚ 27 መስከረም ኣብ መላእ ሃገር ብኽብ ዝበለ ማዕረግ ተኸቢሩ። ምሉእ ትሕዝቶኡ ብመልክዕ ጸብጻብ ተዳልዩ ኣሎ፣ ሚካኤል ሓድጉ ከቕርቦ እዩ። ኣብ ኣስመራ ሜዳ ባሕቲ መስከረም ኣብ ዝተኻየደ ሚኒስተራት ዝርከብዎም ሰበ ስልጣን መንግስትን ግንባርን ብፁዓት ኣቦታት ሊቃነ ጳጳሳትን ጳጳሳትን ኣብ ኤርትራ ዝመደበሮም ዲፕሎማሰኛታት ከምኡ እውን መራሕቲ ሃይማኖትን በሽሓት ዝቑጸሩ ምእመናን ዝተረኽብሉ ስነ ስርዓት ብመሪሕነት ብፁዕ ወቅዱስ ኣቡነ ቄርሎስ ቀዳማዊ ሓምሻይ ፓትርያርክ ወርእሰ ሊቃነ ጳጳሳት ኦርቶዶክስ ተዋህዶ ቤተ ክርስቲያን ኤርትራ መኽፈቲ ጸሎት ምተሰምዐ፣ ውዳሰ ማርያም ተዓዲሉን ብሰብ ተራ ለባስያን ስርዓተ ቅዳሴ በጺሑን። ብመሪሕነት ደብረ ሳህለ ቅዱስ ሚካኤል ቤት መኻ ዝተመርሑ ዝተመደቡ ኣድባራትን ሊቃውንትን ብጸናጽልን ከበሮን ተሰንዮም ምስልጣንን ሽብሸባን ድሕሪ ምክያድ፣ ተምሃሮ ትምህርቲ ሰንበት ነቲ በዓል ዝምልከት መንፈሳዊ ምርኢት ኣቕሪቦም። ሓላፊ ስብከተ ወንጌል መምህር ስምዖን በየነ ኣብ ዝሃቦ ኣስተምህሮ፣ ንታሪኽ ኣመጻጽኣ በዓል መስቀልን መንፈሳዊ ትርጉሙን ኣብ ዝሃቦ ሰፊሕ ኣስተምህሮ፣ መንፈሳውያንን ሃገራውን በዓላትና መኽሰብና እዮም ድሕሪ ምባል፣ ህዝቢ ኤርትራ ነዚ ክቡር በዓል ብሓርነትን ሰላምን ከብዕል ንዘብቅዑ ሰማእታት ክብርን ምስጋናን ኣቕሪቦም። ኣብ መወዳእታ ብፁዕ ወቅዱስ ኣቡነ ቄርሎስ ቀዳማዊ ሓምሻይ ፓትርያርክ ወርእሰ ሊቃነ ጳጳሳት ኦርቶዶክስ ተዋህዶ ቤተ ክርስቲያን ኤርትራ ንዳሜራ ብኣርባዕተ ማእዝን ብምብራኽ ሽግ ድሕሪ ምውላዕ ምስ ኣመሓዳሪ ዞባ ማእከል ኣቶ ፍሳይ ሃይለ ብምዃን ዳሜራ ወሊዖም። ብቡራኬን ጸሎትን ድማ ናይቲ በዓል ፍጻመ ኮይኑ። ኣብዚ ድሕሪ ክስተት ለበዳ ኮቪድ-19 ንፈለማ እዋን ብተሳትፎ ኣሽሓት ምእመናን ኣብ ሜዳ ባሕቲ መስከረም ዝተኻየደ ብኤሪ ቲቪ ብቐጥታ ዝተፈነወ በዓል ዝተረኽቡ ምእመናን ንመላእ ህዝቢ ኤርትራ ኣብ ውሽጢ ሃገርን ወጻእን ከምኡ እውን ንጀጋኑ ሓይልታት ምክልኻል ኤርትራ ብምኽንያት ሓድሽ ዘመን ሰናይ ምንዮቶም ገሊጾም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ትማሊ 26 መስከረም ኣብ መበል 77 ዓመታዊ ጉባኤ ሓፈሻዊ ባይቶ ሕቡራት ሃገራት መደረ ኣስሚዑ። ብመልክዕ ጸብጻብ ዝተዳለወ ትሕዝቶ ኣሎ፣ ገረመስቀል ገረዝግሄር ከቕርቦ እዩ። ናይ ሎሚ ዓመት ጉባኤ ነጥበ መቐይሮ ሱር በተኻዊ ፍታሕ ንጥንግናግ ብድሆታት ብዝብል ቴማ ኣብ ኣዝዩ ኣተሓሳሳቢ፣ ዓሚቑን ዝተወሳሰበን ብድሆታት ዝተኸስተሉ እዋን ይካየድ ከም ዘሎ፣ ጽልዋ ናይዚ ብድሆታት እዚ ድማ ኣብ ኩሉ ኩርናዓት ዓለምና ዘንጸላሉ ዘሎ ምዃኑ ዝጠቐሰ ሚኒስተር ዑስማን፣ ኣብ ዝሓለፈ ክልተ ዓመትን መንፈቕን ለበዳ ኮቪድ-19 ብደረጃ ዓለም ኣብ ርእሲ ዘውረዶ ገዚፍ ሰብኣዊ ክሳራ፣ ዘቤታዊ ቁጠባዊ ምንቁልቋልን ኣህጉራዊ ሕጽረት ቀረባትን ከም ዘስዓበ፣ እዚ ድማ ሕዱር ቁጠባዊ ማህሰይትን መዋቕራዊ ጸገማትን ከም ዘኸተለ ኣብሪሁ። ሚኒስተር ዑስማን ኣስዒቡ፣ ሳዕቤናት ክሊማዊ ለውጥን ዓለማዊ ዋዕን እውን ነቲ ድሮ ኣብ ተኣፋፊ ደረጃ ዝርከብ ኩነታት የጋድዶ ከም ዘሎ፣ ምስ ኲናት ዩክሬን ብዝተኣሳሰረ ድማ ሓደገኛ ሳዕቤን ክህልዎ ዝኽእል መጠነ ሰፊሕ ተኽእሎታት ህልቂት ነቲ ቅልውላው ተራእዩ ናብ ዘይፈልጥ ጽፍሒ ኣዕሪግዎ ከም ዝርከብ ጠቒሱ፣ እዚ ዝተጠናነገ ብድሆታትን ስፍሓት ናይቲ ቅልውላውን ውጽኢትን ነጸብራቕን ናይቲ ንልዕሊ 30 ዓመታት ዝጸንሐ ውዱቕ እንኮ ቀጽራዊ ዓለማዊ ስርዓት ምዃኑ ኣነጺሩ። እቲ ብዙሕ ክውደስ ዝስማዕ ሕጊ ዝሰረቱ ዓለማዊ ስርዓት ንዝንቡዕነት፣ ዘይሚዛናውነትን ዘየሳኒ ስርዓተ ልምድን ሕግታትን ዝውክል እዩ ዝበለ ሚኒስተር ዑስማን ሳልሕ፣ ብመሰረቱ ንረብሓ መብዛሕትኦም ህዝብታት ብምጉሳይ፣ ንጥቕምን ሓለፋታትን ናይቶም ቀንዲ ሃንደስቱ ቁንጣሮ ክዕቅብ ዝተዳለወ ከም ዝኾነ ብምሕባር፣ እንኮ ስነ ሓሳባዊ ኣረኣእይኡ ንታሪኻዊ ድሕረ ባይታ፣ ንፍሉይ ክውንነትን ባህልታትን ልዕሊ ኩሉ ድማ ንናጻ ሕርያ ፖሊሲ ልኡላውያን ህዝብታት ቦታ ዝህብ ከም ዘይኮነ ኣገንዚቡ። ኣብ ዝሓለፈ 30 ዓመታት ብፍላይ ኣብ ኣፍሪቃን ማእከላይ ምብራቕን ዝተፈጸመ ብዙሕ ዋጋ ዝሓተተ ምትእትታው፣ ኣብ ውሽጣዊ ጉዳያት ዘይሕጋውን ኣሃዳውን እገዳታት፣ ንሰብኣዊ መሰላት ኣዘንቢዕካ ከም መሳርሒ ምጥቃም፣ ብሓጺሩ ኩሎም ኣህጉራውን ዞባውን ዘይምርግጋኣት ብቐጥታ ካብቲ ግጉይ ዓለማዊ ምሕደራ ዝምንጭው ምዃኑ ብምጥቃስ፣ ሞራላውን ሕጋውን ተቐባልነት ዘይብሉ ሰብኣዊ ሕግታት ኲናት ብጅምላ ምጥሓስ፣ ኣብ ልዕሊ ዜጋታት መቐናቕንቲ ሃገር ኣድልዎ ምግባር፣ ቀይዲ ኣልቦ እገዳታት ምእዋጅ ወዘተ መዓልታዊ ተርእዮታት ኮይኑ ከም ዘሎ ኣነጺሩ። ብዛዕባ ጉድለታት ዓለማዊ ቅርጺ ምሕደራ ብዝምልከት ድማ ሚኒስተር ዑስማን፣ ኤርትራ ግዳይ ናይዚ ግጉይ ኣህጉራዊ ስርዓትን ውጉዝ እገዳን ከም ዝኾነት፣ እዚ ከይኣክል ድማ ብመንገዲ ኣገልገልቲ ሓይልታት ቀጻሊ ግጭትን ዘይምርግጋእን ብምፍጣርን ንሰብኣዊ መሰላት ከም መሳርሒ ተጠቒምካ ነዛ ሓዳስ ሃገር ንምግላልን ከም ዝተሰርሐ ኣብሪሁ። ሚኒስተር ዑስማን ሳልሕ ኣብ መወዳእታ፣ መጠን ስሕበት ናይቲ ዓለምና ክትቃለሶ ዘለዋ ዝተሓላለኸ ጸገማት ገዚፍ ብምዃኑ፣ ህጹጽን ኣጠቓላልን ናይ ምፍዋስ ስጉምቲ ከም ዝጠልብ ብምዝኽኻር፣ እቲ ሕጋውነቱ ኣጥፊኡን ኣገዳሲ ዓለማዊ ሚዛኑ ስሒቱን ዝርከብ ትሕተ ቅርጺ ዓለማዊ ምሕደራ ንምእራም፣ ሰናይ ፖለቲካዊ ድሌት ከም ዝሓትት ጠቒሱ፣ ምሉእን ማዕረን ተሳትፎን ውክልናን ዝረጋገጸሉ፣ ኣብ ምርዳእ ዝተሰረተ ሓድሽ ዓለማዊ ስርዓት ክሕንጸጽ፣ ንማዕርነት ኩለን ኣባል ሃገራት፣ ምኽባር ልኡላውነትን ፖለቲካዊ ናጽነትን ሃገራትን ህዝብታትን ዘረጋግጽ ቅዱስ መትከላት ክኽበር፣ ኣብ ኩሎም ውሳነ ዝህቡ ኣህጉራውያን ኣካላት ድማ ፍትሓዊ ውክልና ናይ ኩለን ኣባል ሃገራት ብተግባርን ብዘላቕነትን ክረጋገጽ ከም ዝግባእ ኣስሚሩሉ። ኣብ ዞባ ዓንሰባ ዝርከባ ከዘንቲ ኣዋህሊለንኦ ዘለዋ ማይ ብውሕሉል ኣገባብ ኣብ ጥቕሚ ክውዕል ሞያውያን ኣዘኻኺሮም። ወኪል ኤሪና ሃብተገርግሽ ተስፋማርያም ብመልክዕ ጸብጻብ ንዘዳለዎ ትሕዝቶ ዳናይት ገብረሂወት ከተቕርቦ እያ። ኣብ ዞባ ዓንሰባ ዝርከባ ዲጋታት፣ ራህያታትን ሓጽብታትን ብዝነበረ ሰናይ ክራማት መብዛሕትአን መሊአን ይፈሳ ስለ ዘለዋ፣ ሓረስቶት ብውሕሉል ኣገባብ ክጥቀሙለን ጨንፈር ሕርሻዊ ትሕተ ቅርጺ ኣዘኻኺሩ። ኣብቲ ጨንፈር ሓላፊ ኣሃዱ ምስራሕን ምጽጋንን ዲጋታት መሃንድስ መርሃዊ ኢሳቕ ኣብ ዝሃቦ ሓበሬታ፣ ዝዓበየ ክፋል መሬት ዞባ ዓንሰባ ጎቦታትን ስንጭሮታትን ምስ ምዃኑ፣ ኣብ ግዜ ሓጋይ ከቢድ ሕጽረት ዝስተ ማይ ከም ዘጋጥም ብምጥቃስ፣ ነዚ ዘላቒ ፍታሕ ንምርግጋጽ በብእዋኑ ክስርሓ ዝጸንሓ ከዘንቲ እኹል ማይ ሒዘን ስለ ዘለዋ፣ ንዝነውሐ ግዜ ከገልግላ ምእንቲ ኣብ ልዕሊኤን ናይ ምዕቃብ ማይን ሓመድን ወፈራታት ክካየድ ተላብዩ። እዚ ቦታ ብዙሕ ዋሕዲ ማይ እኳ እንተዘይብሉ፣ ግን እቲ ማይ ነቲ ንልምዓት ዝዓለመ ቀንዲ እቲ ዝስተ ማይ ኣሎ፣ ጨዋም ብምዃኑ እምበር ዝስተ ኣሎ። ንልምዓት ዝዓለመ እቲ ማይ ጨዋም ስለ ዝኾነ፣ ነቲ ኣትክልቲ ወይ ነቲ ዝፈሪ ፍሬታት ከኣ ጨዋም ብዙሕ ውጽኢታዊ ስለ ዘይኮነ፣ ንእኡ ንምትካእ ተባሂሉ ዝተገብረ። ኣብዚ ግዜ እዚ፣ እዚ ማይ እቲ ልዕለ ባይታዊ ዘሎ ማይ ወይ ኣብቲ ባይታ ዝጸንሕ ካብ ጨው፣ ካብቲ ናይ ውሽጣዊ ስለ ዝውሕድ፣ ንሱ ብኡ መሰረት እዚ ቦታ እዚ ክስራሕ ተመሪጹ። ካብ 75 ክሳብ 95 ሚእታዊት ህንጻዊ ስራሓተን ዝተዛዘመ ዲጋታት ኣይባባን ደቂ ገብሩን እውን ድሮ እኹል ማይ ከም ዘዋህለላ ዝሓበረ መሃንድስ መርሃዊ፣ ናይ ምፍራስ ሓደጋ ዝወረዳ ዲጋ ሃብረንቃቃ ንምጽጋን ቆላሕታ ክግበር ጸዊዑ። ኣብ ቤት ጽሕፈት ሕርሻ ንኡስ ዞባ ዓተከሌዛን ሓላፊ ምዕቃብ ማይን ሓመድን መሃንድስ ተመስገን ሃብተኣብ ብወገኑ፣ ዲጋ ደቂ ገብሩ ንምዝዛም ዕቱብ ስራሕ ይሳለጥ ስለ ዘሎ፣ ነበርቲ ማይ ኩዖታት ንምፍዋስ ንዘካይድዎ ዘለዉ ወፈራታት ሞጊሱ። 5 ሜትሮ ንላዕሊ ወሲኽና፣ 75 ሚእታዊት ናይቲ ዲጋ ተወዲኡ ይርከብ ኣሎ። ካብዚ ዲጋ እዚ ብጣዕሚ እዩ ዝረብሕ። እዚ ዓዲ ብጀርዲን ፍሉጥ ዓዲ እዩ። መዓት ጀራዲን እዩ ዘሎ። ስለዚ እዚ ህዝቢ እዛ ዲጋ እዚኣ ብድበት ንኸይትመልእ ቀጻሊ ከትርን ዛላን እንዳገበረ ነዚ መሬት እዚ ብድበት ንኸይትመልእ ክከላኸላ ድማ ይላቦ ንህዝቢ ማለት እዩ። ኣመሓደርቲ ኣይባባን ደቂ ገብሩን ድማ ኣብ ትሕቲ እተን ዲጋታት ዝርከብ ልዕሊ 100 ሄክታር ንምልማዕ ንሓረስቶት ኣስተምህሮታት ይወሃብ ከም ዘሎ ኣብሪሆም። ብሓጋይ ረስሕ ነይሩ፣ ጨዋም ማይ ከኣ ይኸውን ነይሩ ማለት እዩ። ሕጂ ግን ከምዚ ትርእዮ ዘለኹም ጃሕጃሕ ኢሉ፣ ጸገም ናይ ማይ ከም ዘየጋጥመና ኣረጋጊጽና ኢና። እዚ ማይ እዚ ንዓና ሓሊፉ ክሳብ መዳውብትና ንኡስ ዞባ ሓመልማለ ዘለዉ ደንገርጅባ ብዙሕ ጸገማት ነይርዎም። ንዕኦም ዓቢ ፍታሕ 100 ካብ 100 ሽግሮም ተፈቲሑሎም እዩ። ክሳብ ጀራዲን ክገብሩሉ ዝኽእሉ ተስፋ ኣለዎም ማለት እዩ። ንሕና እውን ሕጂ ከነልምዕ ኢና። ናይ ብሓቂ ኣብዚ ልዕሊ 150 ዝኾና ሞተር ኣለዋ ኣብዚ ዓዲ። ናይ ስራሕ ቦታ እዩ። ነዚ ከባቢና ሸፊኑ ዘሎ ናይ ስራሕ ቦታ እዩ። ሕጂ ንሕና ከልምዓና ዘይኮነስ ዕጽፊ ከልምዓልና እዩ። ነበርቲ ክልቲኡ ምምሕዳራት ከባቢ ብግዲኦም በቲ ዘሎ ናይ ማይ ጸጋ ኣሕምልትን ፍረታትን ንምልማዕ ኣበርቲዖም ክሰርሑ ዘለዎም ድልውነት ኣረጋጊጾም። ብሓቂ እንተተጠቂምናሉ ዓብዪ ዝኾነ ሃብቲ ረኺብና ኣለና ክብል እኽእል ኣነ። ሎሚ እዚ ሻይ እዚ ተኸዚኑ ኣሎ። ኩሉ እንተተጠቂምናሉ እዚ የማኑ ጸጋሙ ዘሎ ኩሉ ናይ ሕርሻ ቦታ ምዃኑ ባዕሉ ዝምስክር እዩ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ ምርመራታት ኣድራሽኡ መንደፈራ ዝኾነ ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ዞባ ማእከል ክንክን ክግበረሎም ዝጸንሑ ሓሙሽተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 10,169 በጺሑ ኣሎ። 10,063 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ሰለስተ ድማ ጌና ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 26 መስከረም 2022። ፖሊስ ዞባ ማእከል ኣፍልጦ ሕጊ ኣብ ሕብረተሰብ ብምስራጽ ገበን ንምክልኻል በብንኡስ ዞብኡ ዝጀመሮ መደባት ብዝሰፍሐ መልክዑ ይቕጽሎ ኣሎ። ኣዛዚ ሓምሻይ መደበር ፖሊስ ሰርጀንት በየነ ርእሶም ብ25 መስከረም ምስ ነበርቲ ንኡስ ዞባ ሰምበል ኣብ ዘካየዶ ርክብ፣ ሕጊ ዘይምፍላጥ ካብ ተሓታትነት ስለ ዘየድሕን፣ ሕብረተሰብ ኣብ ሕጊ ዝጸንሖ ኣፍልጦን ንቕሓትን ምብርራኽ ካብ ቀንዲ ዕማማት ፖሊስ ምዃኑ ገሊጹ። ምክልኻል ገበናትን በደላትን እቲ ቀንዲ ዕላማ ምኽባር ሕጊ ምዃኑ፣ እዚ ድማ ብዘይተሳትፎ ሕብረተሰብ ክዕወት ከም ዘይክእል ዝሓበረ ሰርጀንት በየነ፣ ገበነኛታት ኣብ ምቅላዕ እውን ተርኦም ከዕዝዙ ኣተሓሳሲቡ። ሓምሻይ መደበር ፖሊስ ኣብ ዝቆጻጸሮ ከባቢታት ኣብ ዝሓለፈ ኣዋርሕ ናይዚ ዓመት 222 ገበናትን 472 በደላትን ከም ዝተመዝገበ፣ ከምኡውን 210 መካይን፣ 1,112 ብሽክለታታትን ሽዱሽተ ሞተር ብሽክለታን ብጥሕሰት ሕጊ ትራፊክ ተኸሲሰን ከም ዝተቐጽዓ ኣብቲ ኣኼባ ዝቐረበ ጸብጻብ ኣነጺሩ። ሓላፊ ምክልኻል ገበን ኮፕራል ኣልኣዛር ተኽለኣብ ብወገኑ፣ ወለዲ ንደቆም ብግቡእ ብምምእዛን ጉዳይ ሓደገኛ ወልፍታት ከይኮኑ ክከታተልዎም ተላብዩ። ኣመሓዳሪት ንኡስ ዞባ ሰምበል ወይዘሮ ጸጋ ኤልያስ ብወገና፣ ህንጸት ብቑዕ ወለዶ ኣብ ጻዕሪ ወለድን መምህራንን ከም ዝምርኮስ ጠቒሳ፣ መንእሰያት ብስነ ምግባር ተኾስኪሶም ኣብ ትምህርቶም ኣብነታውያን ንክኾኑ ጻዕሮም ብውህደት ክቕጽሉ ተማሕጺና። ተሳተፍቲ ብዝሃብዎ ርእይቶ፣ ሕጊ ጠቀስ ሰሚናራት ንዝጸንሖም ድሩት ኣፍልጦ ክብ ብምባል፣ ገበን ኣብ ምክልኻልን ገበነኛታት ኣብ ምቅላዕን ዘለዎ ኣስተዋጽኦ ዓቢ ስለ ዝኾነ፣ ካብኦም ዝሕተት ከም ዘማልኡ ኣረጋጊጾም። ኣብ ንኡስ ዞባታት ዓዲ ቀይሕን ድባርዋን ትሕተ ቅርጺ ኣብያተ ትምህርቲ ብምምሕያሽ፣ መስርሕ ምምሃርን ምስትምሃርን ንምድንፋዕ፣ ህዝብን ተምሃሮን ብገንዘቦምን ጉልበቶምን ተበግሶታት ይወስዱ ኣለዉ። ከም ኣካል ናይቲ መደብ፣ ኣብ ከተማ ዓዲ ቀይሕ ጽበት ክፍልታት መባእታ ቤት ትምህርቲ ፍቕርን ሰላምን ንምቅላል፣ ኣርባዕተ ተወሰኽቲ ክፍልታት ይስራሕ ኣሎ። ኣብ ምምሕዳር እቲ ንኡስ ዞባ ሓላፊ ኣሃዱ ማሕበራዊ ኣገልግሎት ኣቶ ኣሰፋው ትርኳይ ኣብ ዝሃቦ ሓበሬታ፣ እታ ቤት ትምህርቲ ልዕሊ 1,900 ተምሃሮ ከም ዘለውዋ፣ እዚ ድማ ልዕሊ ዓቕሚ ክፍልታት ከም ዝኾነ ብምጥቃስ፣ ነበርቲ ምምሕዳራት ከባቢ ሃዳሙ፣ ማእለውያ፣ ሕሸመለ፣ ዑናብዑርን ሓይነባን ምስ ሰብ ትካላትን ነጋዶን ብምውህሃድ ተወሰኽቲ ክፍልታት ይሰርሑላ ከም ዘለዉ ገሊጹ። እዚ ከምዚ ኢሉ እንከሎ፣ ቤት ትምህርቲ ካልኣይ ደረጃ ድባርባ እውን ብኮማዊ ተበግሶ ምምሕያሽ ትሕተ ቅርጽን ናውቲ ትምህርትን ይካየደላ ኣሎ። ብደረጃ ንኡስ ዞባ ድባርባ ህዝቢ ኣብ ዓመተ ትምህርቲ 2021/22 ንሰደቓታት ናውቲ ትምህርቲ ከምኡውን ደገፍ መነባብሮ ንመምህራን ዝውዕል ልዕሊ 1.2 ሚልዮን ናቕፋ ኣበርክቶ ከም ዝገበረ ሱፐርቫይዘር እቲ ንኡስ ዞባ መምህር ብርሃነ ወልደ ገብርኤል ኣፍሊጡ። ክቡራት ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቕጽሉ ደጊምና ብኽብሪ ንዕድም። ኣብ ኢጣልያ ኣብ ዝተኻየደ ሓፈሻዊ ምርጫ መራሒት ሕሉፍ የማናዊ ሰልፊ ሕውነት ጆርጅያ ሜሎኒ ተዓዊታ። ብመሰረት ውጽኢት ምርጫ ጆርጅያ ሜሎኒ እትመርሖ ሰልፊ ሕውነት ኢጣልያ 26 ሚእታዊት ድምፂ ክረክብ እንከሎ፣ ክልተ መላፍንቱ ሰልፍታት ድማ 9ን 8 ሚእታዊት ከም ዝረኸቡ ተፈሊጡ። ሰለስቲኦም መላፍንቲ ሰልፍታት ኣብ ባይቶ ኢጣልያ ዓብላሊ መናብር ክሕዙ ዘኽእሎም ድምፂ ብምርካቦም ከኣ ጆርጅያ ሜሎኒ ኣብ ኢጣልያ ናይ ፈለማ ጓል ኣንስተይቲ ቀዳመይቲ ሚኒስተር ክትከውን እያ። ኣብዚ ናይ ሕጂ ምርጫ ብዝሒ ኣድመፅቲ 64 ሚእታዊት ምንባሩ ዝጠቐሱ ጸብጻባት፣ እቲ ኣሃዝ ኣብ ታሪኽ ምርጫ ኢጣልያ እቲ ዝተሓተ ምዃኑ የረድኡ። ምምጻእ ጆርጅያ ሜሎኒ ኣብ ስልጣን፣ ኢጣልያ ድሕሪ ካልኣይ ውግእ ዓለም ንፈለማ ግዜ ብሕሉፍ የማናዊ መንግስቲ ክትምራሕ ምዃና እዩ ዝግለጽ ዘሎ። ተሪር ጸረ ስደተኛታት መርገጺ ከም ዘለዋ ዝንገረላ ጓል 45 ዓመት ሜሎኒ፣ ንዲፕሎማስያውን ቁጠባውን ምዕባለ ኤውሮጳ ብሓፈሻ፣ ንናይ ኢጣልያ ድማ ብፍላይ ከም እትሰርሕ ሓቢራ። ጆርጅያ ሜሎኒ ኣብ እዋን ጎስጓስ ምርጫ ክትህቦ ዝጸንሐት መግለጽታት ከተተግብሮ ከም እትኽእል እዩ ዝእመት ዘሎ። ይኹን እምበር፣ ምምጻእ ሜሎኒ ኣብ ስልጣን ኣብ ልዕሊ ኣባል ሃገራት ኤውሮጳዊ ሕብረት ዝተፈላለየ ስምዒታት ከለዓዕል ጀሚሩ ምህላው እዩ ዝግለጽ ዘሎ። ኣብ ጀርመን መስመር ባህርያዊ ጋዝ ኖርድ ስትሪም 2 ንኤውሮጳ ዝህቦ ኣገልግሎት ክጅምር ዝጽውዕ ሰላማዊ ሰልፊ ተኻይዱ። ሰልፈኛታት ምጅማር ኣገልግሎት ኣብ 2021 ዝተዛዘመ መስመር ኣብ ኤውሮጳ ተኸሲቱ ዘሎ ሕጽረት ጸዓት ንምቅላል ኣገዳሲ ተራ ከም ዝህልዎ ብምሕባር፣ መንግስቲ ጀርመን ዘድሊ ስጉምቲ ክወስድን ምስ ሩስያ ስምምዕ ክገብርን ጸዊዖም። እቲ ካብ ሩስያ ናብ ኤውሮጳ ባህርያዊ ጋዝ ንምስዳድ ዝተሃንጸ ልዕሊ 1200 ኪሎ ሜተር ዝንውሓቱ መስመር፣ ኣብ መንጎ ሩስያን ሃገራት ኤውሮጳን ብዝተፈጥረ ዘይምስምማዕ ዛጊት ስርሑ ከም ዘይጀመረ ይፍለጥ። ጀርመን ቀንዲ ተረባሒት ናይቲ ብባሕሪ ባልቲክ ዝስንጠቕ መስመር ምዃና ጸብጻባት የረድኡ። ሩስያ ብመስመር ኖርድ ስትሪም 1 ናብ ኤውሮጳ ክትልእኾ ንዝጸንሐት መጠን ጋዝ በተን ሃገራት ድሕሪ ዝተበየነላ እገዳ ብልዕሊ ፍርቂ ከም ዘጉደለቶ፣ ብሰንኩ ድማ ኣብቲ ኣህጉር ሕጽረት ጋዝ ተፈጢሩ ከም ዘሎ ይፍለጥ። ሩስያ ኲናት ዩክሬን ኣሳቢብካ ኣብ ልዕሊኣ ዝግበር ተጻብኦታት ምስ ዘየቋርጽ፣ በቲ መስመር እትገብሮ ሰደድ ብምሉእ ክተቋርጾ ከም እትኽእል ከተጠንቅቕ ጸኒሓ ኣላ። ኣብ ሶርያ ጸጥታውን ወተሃደራውን ቅልውላው ዘኸተሎ መሰረታዊ ሕጽረታት ህዝቢ ንሕማም ሸሮኽ ተቓሊዑ ከም ዘሎ ጸብጻባት ሓቢሮም። ብመሰረቶም ጸብጻባት ኣብ ዝሓለፈ ቀረባ ኣዋርሕ ጥራይ ልዕሊ 2000 ሰባት ከም ዝሓመሙን ዓሰርተታት ካብኣቶም ከም ዝሞቱን ተፈሊጡ ኣሎ። እቲ ሕማም ብጸጥታዊ ቅልውላው ሕልፊ ካልእ ዝተሃስየ ኣውራጃ ሓለብ ኣብ ዝርከቦ ሰሜናዊ ክፋል ሶርያ ብናህሪ ይላባዕ ከም ዘሎ እዮም እቶም ጸብጻባት ብተወሳኺ ዘረድኡ። ኣብ ልዕሊ ሶርያ ጸዲቑ ዘሎ እገዳታት ህዝቢ መሰረታዊ ጠለባት ህይወት ብሓፈሻ፣ ናይ ጥዕና ድማ ብፍላይ ከይረክብ ዓጊትዎ ከም ዘሎ፣ እዚ ድማ ንተላባዕቲ ሕማማት ኣቃሊዕዎ ከም ዘሎ እዩ ዝግለጽ። ኣብ ሶርያ ካብ 2011 ብዝተኸስተ ግዳማዊ ምትእትታው ዝጠንቁ ኩሉ መዳያዊ ቅልውላው ኣስታት ፍርቂ ሚልዮን ሰባት ከም ዝሞቱን ሚልዮናት ካልኦት ከም ዝተመዛበሉን ከም ዝተሰዱን ጸብጻባት ይሕብሩ። ማእከል ምርምር ጠፈር ኣሜሪካ ናሳ ናብ ምድሪ ጉድኣት ከውርድ ንዝኽእል ኣስትሮይድ ኣንፈቱ ንምቕያር ዝሕግዝ ናይ ፈለማ ሮኬት ፈቲኑ። እቲ ትማሊ 26 መስከረም ዝተኻየደን ብዓይነቱ ናይ ፈለማ ዝኾነን ጠፈራዊ ፈተነ ምስ ዝዕወት፣ ኣስትሮይዳት ኣብ ሰብን ንብረትን ከውርድዎ ዝጸንሑ ክሳራታት ክግታእ ከም ዝኽእል ሰብ መዚ ናሳ ሓቢሮም ኣለዉ። ውጽኢት ናይቲ ፈተነ ዝመጽእ ወርሒ ጥቅምቲ ክረጋገጽ ምዃኑ እቶም ሰብ መዚ ብተወሳኺ ገሊጾም። ካብ ጠፈር ናብ ምድሪ ዝወድቁ ፍንጫላት ኣኻውሕ ኣስትሮይዳት ሳሕቲ ክሳራታት ከውርዱ ምጽንሖም ጸብጻባት የረድኡ። ትማሊ 26 መስከረም ኣብ ሊብያ ኣብ መንጎ ክልተ ዕጡቓት ወገናት ብዝተወልዐ ሓያል ግጭት ሰብኣዊ ክሳራ ወሪዱ። በቲ ኣብ ከተማ ዛውያ ዝተወልዐ ግጭት ብውሕዱ ሓሙሽተ ሰባት ከም ዝተቐትሉን 13 ከም ዝቖሰሉን እዩ ዝቃላሕ ዘሎ። እቲ ግጭት ገና ከም ዘይሃደአ ዝጠቐሱ ናይ ቀረባ ተዓዘብቲ፣ ሰብኣውን ጸጥታውን ክሳራታት ክዛይድ ከም ዝኽእል ይእምቱ። ኣብ መወዳእታ ዝሓለፈ ወርሒ ነሓሰ ኣብ ርእሰ ከተማ ትሪፖሊ ብዝተወልዐ ተመሳሳሊ ግጭት 32 ሰባት ከም ዝተቐትሉን ልዕሊ 160 ከም ዝቖሰሉን ጸብጻባት የረድኡ። ብሰንኪ እዚ ተደጋጋሚ ግጭት ብኸፊል ሃዲኡ ክመስል ዝጸንሐ ቅልውላው ሊብያ ናብ ውግእ ሕድሕድ ከየምርሕ ስግኣት ከም ዘሎ እዩ ዝግለጽ። ኣብ ሊብያ ኣብ 2011 ብዝተኸስተ ግዳማዊ ምትእትታው ዘስዓቦ ቅልውላው ህይወት ኣሽሓት ሰባት ከም ዝጠፍአን ሚልዮናት ዜጋታት ናይታ ሃገር ከም ዝተመዛበሉን ከም ዝተሰዱን ይሕበር። ዋጋ ባጤራ ፓውንድ ስተርሊንግ ብመንጽር ዶላር ኣብ ውሽጢ 40 ዓመታት ናብ ዝተሓተ ደረጅኡ ከም ዝወረደ ጸብጻባት ሓቢሮም። እዚ ድሕሪ 1980ታት ንፈለማ እዋን ዝተኸስተ ምንቁልቋል፣ ኣብተን ባጤራ ፓውንድ ዝጥቀማ ሃገራት ብሓፈሻ፣ ኣብ ብሪጣንያ ድማ ብፍላይ ቁጠባዊ ዝሕታለ ከየስዕብ ክኢላታት ናይቲ ዓውዲ የጠንቅቑ ኣለዉ። ኣብ ብሪጣንያ ኣብዚ እዋን እዚ መጠን ቁጠባዊ ዝቕባበ ኣስታት 10 ሚእታዊት በጺሑ ከም ዘሎ ዝጠቕሱ ጸብጻባት፣ ዝመጽእ ዓመት ናብ ኣስታት 13 ሚእታዊት ክብ ክብል ከም ዝኽእል ይእምቱ። በዚ ድማ ኣብ ልዕሊ ህዝቢ እታ ሃገር ተፈጢሩ ዘሎ ማሕበረ ቁጠባዊ ጸገማት መሊሱ ክዓርግ ከም ዝኽእል ብኣግኡ ይሕበር። መንግስቲ ብሪጣንያ ነቲ ቁጠባዊ ጸገም ንምቅላል ኣስታት 70 ቢልዮን ዶላር ክስልዕ ከም ዝወሰነ ይዝከር። ኣብ ብሪጣንያ ጥራይ ዘይኮነ፣ ብቁጠባ ዝማዕበላ ኣብ ዝርከበአን ሓያሎ ካልኦት ሃገራት ኤውሮጳ ቁጠባዊ ቅልውላው ተኸሲቱ ከም ዘሎ ይፍለጥ። ኣብ ማእከላይ ሸነኽ ሩስያ ኣብ ቤት ትምህርቲ ብዝተፈጸመ መጥቃዕቲ ፈኲስ ብረት ዝበዝሑ ተምሃሮ ዝርከብዎም 17 ሰባት ከም ዝተቐትሉ ተቓሊሑ። በቲ ትማሊ 26 መስከረም ዝተፈጸመ መጥቃዕቲ 24 ከም ዝቖሰሉ ዝጠቐሱ ሰብ መዚ ጸጥታ ሩስያ፣ ፈጻሚኡ ባዕሉ ህይወቱ ከም ዘሕለፈ ኣፍሊጦም። ነቲ መጥቃዕቲ ዝፈጸመ ኣቐዲሙ ኣብታ ቤት ትምህርቲ ዝተማህረ መንእሰይ ምዃኑ ኣብ ሰነዳቱ ድሕሪ ዝተኻየደ መርመራ ተረጋጊጹ ኣሎ። ይኹን እምበር፣ መበገሲ ናይቲ መጥቃዕቲ ንምፍላጥ መርመራ ይካየድ ከም ዘሎ ሰብ መዚ ሩስያ ሓቢሮም ኣለዉ። ፕሬዚደንት ቭላድሚር ፑቲን ነቲ ፍጻመ ኢሰብኣዊ ክብል ኮኒንዎ ኣሎ። ዜናታት ንምዝዛም ኣርእስተ ዜናታት ክደግመልኩም። በዓል መስቀል ኣብ መላእ ሃገር ብኽብ ዝበለ ማዕርግ ተኸቢሩ። ሚኒስተር ዑስማን ሳልሕ ኣብ ዓመታዊ ጉባኤ ሓፈሻዊ ባይቶ ሕቡራት ሃገራት መደረ ኣስሚዑ። ኣብ ዞባ ዓንሰባ ዲጋታት ኣዋህሊለንኦ ዘለዋ ማይ ብውሕሉል ኣገባብ ኣብ ጥቕሚ ክውዕል መዘኻኸሪ ቀሪቡ። ኣብ ኢጣልያ ኣብ ዝተኻየደ ምርጫ መራሒት ሕሉፍ የማናዊ ሰልፊ ሕውነት ጆርጅያ ሜሎኒ ተዓዊታ። ኣብ ጀርመን መስመር ባህርያዊ ጋዝ ኖርድ ስትሪም 2 ኣገልግሎት ክጅምር ዝጽውዕ ሰልፊ ተኻይዱ። ኣብ ሶርያ ጸጥታውን ወተሃደራውን ቅልውላው ዘኸተሎ መሰረታዊ ሕጽረታት ህዝቢ ንሕማም ሸሮኽ ተቓሊዑ። ነዚ ሰዓት እዚ ዝተዳለወ ዜናታት ተዛዚሙ ኣሎ። ስለ ምክትታልኩም ኣዚና ነመስግን። ንዝተረፉ መደባትና ንሓድገኩም። ብወገንና ብሩኽ መዓልቲ።